ደቀምሓረ ኣብ እዋን መግዛእቲ ቀንዲ መደበር ጸላኢ ከም ዝነበረት እያ እትፍለጥ። ኣብዚ ሎሚ እዋን ግና ብዝተገብረላ ወፍሪ ደሚቓን ወቂባን ትርከብ። ካብ እዋን ናጽነት ክሳብ እዚ ግዜ እዚ ብዝተዓሞ ማሕበራውን ትሕተ ቅርጻዊ ንጥፈታት ከም ምህናጽ ኣባይቲ፣ ጽርግያ፣ ምውዳድ ኣገልግሎት ኤሌክትሪሲቲ፣ ቀረብ ማይ፣ ኣገልግሎታት ጥዕናን ትምህርትን፣ ከምኡውን ደረጃአን ዝሓለዋ ብርክት ዝበላ ወሃብቲ ኣገልግሎት ከኣ ነበርታ ርጉእ ህይወት ይመርሑ ኣለዉ። ሓፈሻዊ ኩነታት ናይዚ ንኡስ ዞባ ክትሪኦ ከለኻ፣ ኣብዚ 2011 ብፍላይ ኣብቲ ናይ ቁጠባ መጺእካ ጽቡቕ ክራማት ስለ ዝነበረና፣ እቶትና እውን ዳርጋ ብማእከላይ ደረጃ ይግምገም፣ ጽቡቕ እዩ ማለት እዩ። ስለዚ ርግኣት ናይ ቁጠባ ከም ዘሎ ከረጋግጽ እፈቱ ማለት እዩ። 85 ሚእታዊት ካብ ዓድታት ንኡስ ዞባ ደቀምሓረ ኣገልግሎት ኤሌክትሪሲቲ ረኺበን እየን። ዝተረፋ ድማ ተመሳሳሊ ኣገልግሎት ንኽረኽባ እቲ ጻዕርታት ገና ቀጻሊ ምዃኑ እዩ ኣመሓዳሪ እቲ ንኡስ ዞባ ኣቶ ኤፍሬም ዝሕብር። እተን 15 ካብ ሚእቲ ጥራይ ዓድታት እዚኣተን ዘይኣተወን ኤሌክትሪክ ብዝተፈላለየ ንሰን እሞ ሕጂ ምስ ኮርፖሬሽን ኤሌክትሪክ ምርድዳእ ተገይሩ እዚ ናይ ዞባ ማእከል ምስ ወዳእካ ክመጻ እየን ማለት እዩ። ኣብ መዳይ መጓዓዝያ ዝረአ ዝነበረ ጸገማት ንምፍታሕ እውን ብኣስታት 7 ሚልዮን ናቕፋ ዘመናዊ ተርሚናል ተሃኒጹ ኣሎ። ንኡስ ዞባ ደቀምሓረ 18 ምምሕዳር ከባቢታትን 48 ዓድታትን ዝሓቁፍ ኮይኑ፣ ብጠቕላላ ኣስታት 80,000 ህዝቢ ይነብሮ። ምስ ቀጻሊ ብዝሒ ህዝቢ ድማ ዝረአ ሕጽረት መንበሪ ኣባይቲ ንምቅላል ቀጻሊ ጻዕሪ ክካየድ ጸኒሑ እዩ። ብመሰረት ዝረኸብናዮ ሓበሬታ፣ ኣብቲ ንኡስ ዞባ ኣብ ከባቢታት ኣምሁር፣ ጸጋሮን ዓዲ ጎልጎልን ኣስታት 204 ሄክታር ምሉእ ቅየሳዊ ስርሓት ክካየደሉ እንከሎ፣ ኣብዚ ግዜ እዚ ርእሰ ውጥን ተዳልዩ ን450 ዜጋታት በብ300 ትርብዒት ሜትር ንምዕዳል ድሉው ኮይኑ ኣሎ። ኣብ ከተማ ደቀምሓረ ከም ፋብሪካ ሳሙና፣ ፋብሪካ ቀለም፣ ፋብሪካ ዚንጎ፣ ፋብሪካ ጸባ፣ ፋብሪካ DMKን ካልኦትን ብርክት ዝበላ ትካላት ኣለዋ። ኣስተዋጽኦ ናይዘን ፋብሪካታት ኣብ ምድንፋዕ ቁጠባዊ ምዕባለ እቲ ከባብን ሃገርን ድማ ብቐሊል ዝጥመት ኣይኮነን። ዛጊት ኣብቲ ንኡስ ዞባ ኣብ ትሕተ ቅርጺ ተነጺፉ ዘሎ ድልዱል መሰረት እውን ንኣውፈርቲ ምቹእ ኮይኑ ኣሎ።